ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሰሉስ 3 መጋቢት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ ዝዓንደብኩ ብቐንዲ ኣርእስተ ዜና ይፍልም። ኣብ ዞባ ዓንሰባ ተሳትፎ ኮም ኣብ ንጥፈታት ጥዕና ዝምስገን ምዃኑ ጨንፈር ሚኒስትሪ ጥዕና ገሊጹ። ኣብ ዞባ ማእከል ብቕዓትን ድሕነትን ሕርሻዊ ምህርትን ንምርግጋጽ ቀጻሊ ምቁጽጻር ከም ዝካየድ ተሓቢሩ። ኣብ ዞባ ዓንሰባ ብምኽንያት 8 መጋቢት ዝተፈላለየ ንጥፈታት ይካየድ ኣሎ። ሓለዋ ሰውራ ኢራን መጻብቦ ሆርሙዝ ንንግዳውያን መራኽብ ከም እተዓጽወ ብወግዒ ኣዊጆም። ፕሬዚደንት ፈረንሳ ኢማኑኤል ማክሮን ቁጽሪ ርእሲ ኲናት ኒውክሌሳዊ ኣጽዋር ሃገሩ ንምውሳኽ ከም ዝሰርሕ ኣፍሊጦም። ፊሊፒንስ፣ ኣሜሪካን ጃፓንን ኣብ ኣከራኻሪ ማያት ባሕሪ ደቡብ ቻይና ሓበራዊ ወተሃደራዊ ልምምድ ኣካይደን። ዝርዝር ዜና። ኣብ ዞባ ዓንሰባ ተሳትፎ ኮም ኣብ ንጥፈታት ጥዕና ዝምስገን ምዃኑ ጨንፈር ሚኒስትሪ ጥዕና ገምጊሞም። ወኪል ኤሪና ቤትኤል ሰሎሙን ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ስዒቡ ክቐርብ እዩ። ራእይ ሚኒስትሪ ጥዕና ጥዑይን ኣፍራይን ሕብረተሰብ ምህናጽ እዩ። ጨንፈር ጥዕና ዞባ ዓንሰባ ነዚ ራእይ ንምዕዋት ሓያል ጻዕርታት የካይድ ኣሎ። ከም ውጽኢቱ ኣብ ዓመት 2025 ካብ ዝተወጠኑ መደባት ስራሕ 90 ሚእታዊት ከም ዝተዓሙ ኣብ ዝተኻየደ ገምጋም ተገሊጹ። ኣብ ዞባ ዓንሰባ ተሳትፎ ኮም ኣብ ምዕዋት ዝተወጠኑ መደባት ከምኡውን ኣብ ምስፋሕን ምጽጋንን ትካላት ጥዕና ዝምስገን ምዃኑ ብ27ን 28ን ለካቲት ኣብ ዝተኻየደ ገምጋም ጨንፈር ሚኒስትሪ ጥዕና ተገሊጹ። ሓላፊ እቲ ጨንፈር ዶክተር ሄኖክ ጸሃየ ኣብ ዘስምዖ ቃል፣ ኣብ ብቕዓት ዝወሃብ ኣገልግሎት ዘተኮረ ሓያል ስራሕ ይሰላሰል ከም ዘሎ ብምሕባር፣ ሳላ ውሁድ ጻዕሪ ኮምን ሞያውያን ጥዕናን ኣብ 2025 ኣብ ትካላት ጥዕና ናይ ዝሓርሳ ኣዴታት መጠን ካብ 72 ሚእታዊት ናብ 80 ሚእታዊት፣ መጠን ሕውየት ሕማም ቲቢ ድማ ናብ 95 ሚእታዊት ከም ዝበረኸ፣ መጠን መልከፍቲ ሕማም ዓሶ ካብ 8.5 ሚእታዊት ናብ 6.5 ሚእታዊት ከም ዝወረደ፣ ሸፈነ ኩሉ ዓይነት ክታበት ኣብ ትሕቲ 5 ዓመት ቆልዑ ከኣ 92 ሚእታዊት ከም ዝበጽሐ ኣብሪሁ። ምምላእ ጠለባት ቀረብ መድሃኒት፣ ናውቲ ሕክምናን ሞያዊ ዓቕሚ ሰብን ከምኡውን ጽገና ክፍሊ መብጣሕቲ ሆስፒታል ከረንን ኮማዊ ሆስፒታል ሓጋዝን ካብቶም ዝተተግበሩ መደባት ምዃኖም ብምጥቃስ፣ ምስ መሻርኽቲ ብምትሕብባር ኣብ መብጣሕቲ ሓበል ዓይንን ፍሉይ መብጣሕትን ውጽኢታዊ ስራሕ ከም ተተግበረ ሓቢሩ። ተሳተፍቲ ድሕሪ ዘካየድዎ ዘተ፣ መደበር ጥዕና መለብሶ ናብ ማእከል ጥዕና ክትዓቢ፣ ንሓደስቲ ሞያውያን ጥዕና እዋናዊ ስልጠናታት ክውደብ፣ ኮም ዝመርሖ ከባብያዊ ጥዕና ንምስፋሕ ምክትታል ክሕይል፣ መልከፍቲ ሕማም ዓሶ ንምግታእ ድማ ብኣተኩሮ ክስራሕ ዝብል ርእይቶታት ኣቕሪቦም። ሚኒስተር ጥዕና ኣሚና ኑር ሑሴን ኣብ መወዳእታ፣ ተዓሚሙ ዘሎ ንጥፈታት ኣብ መጻኢ ንዝትግበር ድርኺት ዝፈጥር ከም ዝኾነ ብምጥቃስ፣ ሸቶታት ዘላቒ ምዕባለ ንምዕዋትን ሕማማት ንምምካትን ብዓጸፋ ክስራሕ ኣተሓሳሲባ። ኣብ ዞባ ዓንሰባ፣ ሓደ መወከሲ ሆስፒታል፣ ሰለስተ ኮማዊ ሆስፒታላት፣ ሽዱሽተ ማእከላት ጥዕና፣ 29 መደበራት ጥዕና፣ 36 ነቑጣታት ጥዕና፣ ከምኡ እውን ሓደ ማእከል ወለንታዊ ምርመራ፣ ብጠቕላላ 76 ትካላት ጥዕና ኣለዋ። ሓደ ካብ ኣዕኑድ ሚኒስትሪ ጥዕና ሞት ኣደን ዕሸልን ምጉዳል እዩ። ስለዚ ኣዴታት ጥዕና ዕሸለንን ጥዕነአንን ከውሕሳ ግቡእ ክትትል ከካይዳ ንዝተዋደደ መጸበዪ ነብሰ ጾራት ብምልኣት ክጥቀማሉ ናይ ወትሩ ለበዋ ሞያውያን ጥዕና እዩ። ምስ ኣላይ ተኪኤ ዮሴፍ፣ ቤትኤል ሰለሙኔ ካብ ኣገልግሎት ዜና ዞባ ዓንሰባ ከተማ ከረን። ነመስግነኪ ቤትኤል ሰለሙን። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ብቕዓትን ድሕነትን ሕርሻዊ ምህርትን ንምርግጋጽ ኣበርቲዑ ይሰርሕ ከም ዘሎ ተሓቢሩ። ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ኣርሴማ ኣስመሮም ክተቕርቦ እያ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ኣብ ምርግጋጽ ብቕዓትን ድሕነትን ሕርሻዊ ምህርቲ ኣተኲሩ ይሰርሕ ከም ዘሎ ሓላፊ እቲ ጨንፈር ኣቶ ዮሃንስ ገብረወልድ ሓቢሮም። እቲ ጨንፈር ብመሰረት ኣብ 2022 ዝወጸ ንውሸባ ቡቕሊ ዝምልከት ኣዋጅ፣ ጸባን ውጽኢት ጸባን ዝምስርሓ ትካላት ከማልኦ ዘለወን ደረጃታት ንምውሳን ዝወጸ ሕጋጋት፣ ከምኡውን ንኣተሓሕዛ፣ ኣጠቓቕማ፣ ኣተዓቓቕባን ኣወጋግዳን ጸረ ባልዕ ንምውሳን ዝወጸ ሕጋዊ ምልክታ ዕቱብ ቁጽጽራዊ ስርሓት የካይድ ከም ዘሎ ገሊጹ። ኣብ 2025 ኣብ ኣርባዕተ ንኡስ ዞባታት ኣብ ዝርከባ 23 ዓድታት 112 ሓረስቶት ዝተሳተፍዎ መደብ ምብዛሕ ምሩጽ ኣዝርእቲ ኣካል ኣብ ልዕሊ 70 ሄክታር እንከሎ፣ ካብ ምምራጽ ግራት ክሳብ ምህርቲ ናብ መኽዘን ዝኣትወሉ ብዝተገብረ ቁጽጽራዊ ስርሓት፣ እቲ ኣብ ኣስታት 46 ሄክታር ዝለምዐ ጥራይ ቅቡል ኮይኑ ከም እተረኽበ ኣቶ ዮሃንስ ኣፍሊጡ። ንምብዛሕ ምሩጽ ዘርኢ ድንሽ ኣመልኪቱ ድማ፣ 18 ሓረስቶት ዘሳተፈ ፈተነ ኣብ ኣስታት 9 ሄክታር ንምክያድ ካብ ዝተዓደለ ልዕሊ 113 ኩንታል ቀዳማይ ወለዶ ዓሌት ኤሌክትራ፣ 949 ኩንታል ምሩጽ ዘርኢ ከም እተኣከበ ሓቢሮም። ዮሃንስ ወሲኹ፣ ካብ ንኡስ ዞባ ዓዲ ቀይሕ ዝመጸ ብቕዓቱ ዝተረጋገጸ ልዕሊ 280 ኩንታል ካልኣይ ወለዶ ዓሌት ኤሌክትራ እውን ኣብ ሳልሳይ ወቕቲ ናይ 2025 ን22 ሓረስቶት ከም እተዓደለ፣ ግቡእ መስርሕ ቁጽጽር ሓሊፉ ድማ ኣብ መኽዘን ከም ዝእከብ ገሊጾም። ብዘይካዚ፣ ብውልቂ ኣብ ዝውነና ጸባን ስጋን ውጽኢቱን ዝምስርሓ 14 ትካላት ብዝተገብረ ቁጽጽራዊ ስራሕ፣ ናይ ንጽህናን ብቕዓትን ጉድለት ንዝተረኽበን ናይ ጽሑፍ መጠንቀቕታ ከም እተዋህበ ብምብራህ፣ ሓረስቶት ምንጮምን ብቕዓቶምን ዘይተረጋገጸ መድሃኒታት ካብ ምጥቃም ክቑጠቡ መኺሩ። ኣብ ዞባ ዓንሰባ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ዝተፈላለዩ ንጥፈታት ይካየድ ከም ዘሎ ኣብ ጨንፈር ሃማደአ ሓላፊት ውድባውን ፖለቲካውን ጉዳያት ወይዘሮ ፋይዘት ኣዳላ ሓቢራ። 8 መጋቢት ንባህላዊ፣ ቁጠባዊ፣ ማሕበራውን ፖለቲካውን ገስጋስ ብቕዓትን ደቂ ኣንስትዮ እተጉድሕ ዕለት ስለ ዝኾነት፣ ኩሉ ኣካል ሕብረተሰብ ብሓፈሻ፣ ደቂ ኣንስትዮ ድማ ብፍላይ ብዝለዓለ ክብሪ ከም ዝጽንብልኣ ብምግላጽ፣ ኣብ ዞባ ዓንሰባ ካብ መወዳእታ ሰሙን ናይ ወርሒ ለካቲት ጀሚሩ ንተራን ኣበርክቶን ኤርትራዊት ጓል ኣንስተይቲ ብዘድምቕ መሰናድኦታት ትዝከር ምህላዋ ነጺራ። ኣብ መወዳእታ ወይዘሮ ፋይዘት መንእሰያት ደቂ ኣንስትዮ በጺሐንኦ ዘለዋ ደረጃ ፍረ ናይቲ ቀዳሞት ወለዶታት ደቂ ኣንስትዮ ዝኸፈለዎ ዋጋ ምዃኑ ተገንዚበን፣ ዝሓሸ ፍልጠት፣ ሞያ፣ ንቕሓትን ብቕዓትን ወኒነን ኣበርክቶአን ከዕዝዛ ተላብያ። እዚ ከምዚ ኢሉ እንከሎ፣ ንኡስ ጨንፈር ህግደፍ ሰራሕተኛታት ምምሕዳር ዞባ ዓንሰባ ብምኽንያት 8 መጋቢት ኣብ ድሕረ ባይታ ሃገራዊ ማሕበር ደቂ ኣንስትዮ ኤርትራን ተራ ደቂ ኣንስትዮ ኣብ ቃልሲ ንናጽነትን ከምኡውን መሰላት ደቂ ኣንስትዮ ብመንጽር ሕጊ ቤተሰብ ኣብ ዝብል ዛዕባታት ሰሚናር ኣካይዶም። ጽምብል 8 መጋቢት ብደረጃ ዞባ ዓንሰባ ብ5 መጋቢት ኣብ ከተማ ከረን ክካየድ ምዃኑ ተፈሊጡ ኣሎ። ኣብ ንኡስ ዞባ ጎልጅ ብማሕበር መምህራን ዞባ ጋሽ ባርካ ዝተወደበ ኣብ ኣገዳስነት ቅሩዕ ምሕደራ ኣብያተ ትምህርትን ምርግጋጽ ብቑዕ ስርዓተ ትምህርትን ዘተኮረ ኣስተምህሮ ንርእሰ መምህራንን ተቖጻጸርትን ተዋሂቦም። ኣብ ጨንፈር ትምህርቲ ዞባ ጋሽ ባርካ ሓላፊ ኣሃዱ ውጥንን ምምዕባል ዓቕሚ ሰብን መምህር ሓይለኣብ ሃብታይ፣ ብቕዓት ትምህርትን ተምሃሮን ንምርግጋጽ ኣብ ዝካየድ ጻዕሪ ስሉሳዊ ዝምድና ምሕያልን ጻዕሪ መምህራን ምድንፋዕን ንበይኑ ኣኻሊ ከም ዘይኮነ ብምግላጽ፣ ምሕደራ ንዋት፣ ባጀትን ዓቕሚ ሰብን ልዑል ኣቓልቦ ክወሃቦ ስለ ዝግባእ፣ ስነ ፍልጠታዊ ኣገባብ ምሕደራ ንምስራጽ ዝዓለመ ምዃኑ ሓቢሮም። ኣብያተ ትምህርቲ ብውጥን ዝምርሓ ሰባውን ንዋታውን ምሕደራ ተኸቲለን ክሰርሓን ምምዕባል ዓቕሚ መምህራን ልዑል ኣቓልቦ ክወሃቦ ከም ዝግባእን ዝገለጸ መምህር ሓይለኣብ፣ ርእሰ መምህራን ፍልጠቶም ብግቡእ ዘመሓላልፉ፣ ብስነ ምግባርን ጻዕርን ኣርኣያ ዝኾኑ ስለ ዝኾኑ፣ ኣብዚ መዳይ እዚ ኣበርቲዖም ክሰርሑ ኣተሓሳሲቦም። ኣቦ ወንበር ጨንፈር ማሕበር መምህራን ዞባ ጋሽ ባርካ ኣቶ በረኸት ገድሉ ብወገኑ፣ እቲ ኣስተምህሮ ነቲ ኣብ ምሕደራ ኣብያተ ትምህርቲ ዝርአ ጉድለት ብምእራም፣ ጽፉፍ ኣገባብ ብምትእትታው ብቕዓት ትምህርቲ ንምምሕያሽ ምዃኑ ብምጥቃስ፣ መምህራን ብሓፈሻ፣ ርእሰ መምህራንን ተቖጻጸርትን ድማ ብፍላይ ብብቕዓት ክነጥፉ ተላብዮም። ኣብ ንኡስ ዞባ ደቀምሓረ ኮማዊ ሰረት ውዳበና መሰረት ኩለንትናዊ ብቕዓት መንእሰያትና ብዝብል ቴማ 13 ኣብያተ ትምህርቲ ዝተሳተፍኦ ቅነ ይካየድ ኣሎ። እቲ ተምሃሮ መባእታ፣ ማእከላይን ካልኣይን ደረጃ ዝሳተፍዎ ዘለዉ ቅነ ብመልክዕ ውድድር ዝተወደበ ብምዃኑ ብውዕዉዕ መንፈስ ይካየድ ከም ዘሎ ወኪል ኤሪና ሓቢሮም። እቲ ቅነ ስነ ጥበባዊ ውድድራት፣ ምርኢት ምህዞን ሰንዓን ከምኡውን ፍልጠት ጠቀስ መሰናድኦታት ዘጠቓለለ ምዃኑ ዝጠቐሰ ሓላፊ ሃማማተ ኣብቲ ንኡስ ዞባ መንእሰይ ፊልሞን መስፍን፣ ታሪኽ ብስነ ጥበባዊ መንገዲ ናብ ወለዶታት ዝሰጋገረሉ ባይታ ምፍጣሩ ተምሃሮ ሃገራዊ ክብርታቶም ክፈልጡን ክወርሱን ከም ዝሕግዝ ገሊጾም። ኣብ መወዳእታ ነቲ መደብ ንምዕዋት ኣበርክቶ ንዝገበራ ምምሕዳራትን ኣብያተ ትምህርትን ኣመስጊኖም። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ፣ ኢራን። መጥቃዕቲ ኣሜሪካን እስራኤልን ኣብ ልዕሊ ኢራን ኣብ ዝቕጽለሉ ዘሎ እዋን፣ ሓለዋ ሰውራ ኢራን መጻብቦ ሆርሙዝ ንንግዳውያን መራኽብ ከም ዝተዓጽወ ብወግዒ ኣዊጆም። ላዕለዋይ ኣማኻሪ ዋና ኣዛዚ ሓለዋ ሰውራ ኢራን ኢብራሂም ጃባሪ ትማሊ 2 መጋቢት ኣብ ዝሃቦ መግለጺ፣ ብማያት መጻብቦ ሆርሙዝ ክትሓልፍ ዝፈተነት ዝኾነት ትኹን መርከብ ከም እትጥቃዕ ኣጠንቂቑ ኣሎ። ብዘይካዚ ኢራን ኣብ ዞባ ማእከላይ ምብራቕ ንዝርከብ መስመራት ነዳዲ ዒላማ ከም እትገብርን ንጣብ ነዳዲ ካብቲ ዞባ ክወጽእ ከም ዘይተፍቅድን እቲ ላዕለዋይ ኣማኻሪ ሓቢሩ። በዚ ድማ ምዕጻው ናይዚ 20 ሚእታዊት ካብ ቀረብ ነዳዲ ዓለም ዝሓልፈሉ ኣገዳሲ መስመር ኣብ ዓለማዊ ዕዳጋታትን ዋጋታት ነዳድን ከቢድ ጽልዋ ፈጢሩ ኣሎ። እዚ ከምዚ ኢሉ እንከሎ፣ ኣብ ከተማ ሪያድ ስዑድ ዓረብ ዝርከብ ኤምባሲ ኣሜሪካ ሎሚ 3 መጋቢት ብሰብ ኣልቦ ነፈርትን ኢራን ከም ዝተሃርመን መጠናዊ ንዋታዊ ዕንወት ከም ዝወረዶን ሚኒስትሪ ምክልኻል ስዑድ ዓረብ ኣፍሊጡ ኣሎ። ብዘይካዚ ሰለስተ F-15 ዝዓይነተን ነፈርቲ ውግእ ኣሜሪካ ተሃሪመን ኣብ መሬት ኩዌት ከም ዝወደቓ ሰበ ስልጣን ኩዌት ሓቢሮም ኣለዉ። ኢራን ከም መልሰ ግብሪ ናይቲ ኣብ ልዕሊኣ ዝካየድ ዘሎ መጥቃዕትታት ኣሜሪካን እስራኤልን ኣብ ዝተፈላለየ ከተማታት እስራኤል ከምኡውን ኣብ ዞባ ማእከላይ ምብራቕ ኣብ ልዕሊ ዝርከብ መደበራት ኣሜሪካ ዝጀመረቶ ደብዳብ ተስፍሖ ከም ዘላ እዩ ዝግለጽ ዘሎ። ብኻልእ ወገን ብሪጣንያ፣ ፈረንሳን ጀርመንን መጥቃዕትታት ኢራን ንምምካን ሓበራዊ ናይ ምክልኻል ስጉምቲ ክወስዳ ተሰማሚዐን። እተን ሃገራት ኣብ ዘውጽኦ ሓበራዊ መግለጺ፣ ረብሓታተን ከምኡውን ረብሓታት መሻርኽተን ንምውሓስ ነቲ ካብ ኢራን ዝመጽእ ዘሎ ሚሳይላትን ድሮናትን ንምብርዓን ከም ዝተሓባበራ ኣፍሊጠን ኣለዋ። ነቲ ውጥን ንምትግባር ምስ ኣሜሪካን ካልኦት ናይ ዞባ ማእከላይ ምብራቕ መሻርኽተንን ተሰማሚዐን ከም ዘለዋ ድማ ሓቢረን። ሃገራት ማእከላይ ምብራቕ ብወገነን ልኡላውነተን ንምውሓስ ኣንጻር ኢራን ዝቐንዐ ስጉምቲ ክወስዳ ከም ዝኽእላ ይገልጻ ብምህላወን፣ ቅልውላው ናይቲ ዞባ ዝኸፍአ ኣንፈት ክሕዝ ከም ዝኽእል ብኣግኡ ይእመት ኣሎ። ፕሬዚደንት ፈረንሳ ኢማኑኤል ማክሮን ድሕሪ 1992 ንመጀመርያ ግዜ ቁጽሪ ርእሲ ኲናት ኒክሌሳዊ ኣጽዋር ሃገሩ ንምውሳኽ ከም ዝሰርሕ ኣፍሊጡ። እቲ ስጉምቲ ጂኦፖለቲካዊ ስግኣታት ዓለምና እናዓበየ ኣብ ዝመጸሉ ዘሎ እዋን፣ ኣብ ኣሜሪካ ዘሎ ጽግዕተኛነት ንምንካይ፣ ጸጥታ ፈረንሳን ኤውሮጳን ንምሕላው ዝዓለመ ምዃኑ ፕሬዚደንት ማክሮን ገሊጹ ኣሎ። ብዘይካዚ፣ ጸጥታ ኣህጉር ኤውሮጳ ንምድልዳል፣ ኒክሌሳዊ ኣጽዋር ዝዓጠቓ ነፈርቲ ናብ ሸሞንተ ሃገራት ኤውሮጳ ብግዝያውነት ክዋፈራ ከም ዘፍቅድ ፕሬዚደንት ማክሮን ኣፍሊጡ። በዚ መሰረት፣ ጀርመን፣ ብሪጣንያ፣ ፖላንድ፣ ሆላንድ፣ ቤልጅዩም፣ ግሪክ፣ ሽወደንን ዴንማርክን ናብቲ ብፕሬዚደንት ማክሮን ዝቐረበ ናይ ምትሕብባር ውጥን ክሳተፋ ተሰማሚዐን ኣለዋ። ፈረንሳን ብሪጣንያን ኣብ ልዕሊአን ዝኾነ ስግኣት ምስ ዘጋጥም፣ ኒክሌሳዊ መደባተን ከወሃሃዳ ዘኽእለን ታሪኻዊ ዝበልኦ ስምምዕ ኣብ ዝሓለፈ ዓመት ከም ዝኸተማ ዝዝከር እዩ። ፈረንሳ ብጠቕላላ 290 ኒክሌሳዊ ርእሲ ኲናት ከም እትውንን ጸብጻባት ይሕብሩ። ፊሊፒንስ፣ ኣሜሪካን ጃፓንን ኣብ ኣከራኻሪ ማያት ባሕሪ ደቡብ ቻይና ሓበራዊ ወተሃደራዊ ልምምድ ኣካይደን። ሚኒስትሪ ምክልኻል ፊሊፒንስ ኣብ ዘውጽኦ መግለጺ፣ እቲ ንሓደ ሰሙን ዝቐጸለ ልምምድ ሓበራዊ ዓቕሚ ሰራዊት መሻርኽቲ ሃገራት ንምድልዳል ዝዓለመ ምዃኑ ኣፍሊጡ። ይኹን እምበር፣ እቲ ልምምድ ምትፍናን ፊሊፒንስን ቻይናን ብጉዳይ እጀታ ማያዊ ግዝኣት ባሕሪ ደቡብ ቻይና ብኢሱ ኣብ ዘለወሉ እዋን ብምክያዱ፣ ነቲ ዘይምርድዳእ ከየጋርዶ ከም ዘስግእ ተሓቢሩ። ፊሊፒንስ ኣብ ወርሒ ሚያዝያ 2023 ምስ ኣሜሪካ ዝነበራ ጸጥታዊ ውዕላት ብምስፋሕ፣ ኣሜሪካ ኣርባዕተ ተወሰኽቲ መዓስከራት ኣብ መሬታ ክትድኩን ከም ዘፍቀደት ዝዝከር እዩ። ንገስጋስ ምዕባለን ጽልዋን ቻይና ኣብ ዞባ ርሑቕ ምብራቕ ኤስያ ንምግታእ ዝዓለመ ፖሊሲ እትኽተል ዘላ ኣሜሪካ፣ ምስ ኣብ ሰላማዊ ውቅያኖስ ዝርከባ ደሴታውያን ሃገራት እውን ጸጥታዊ ስምምዓት ናይ ምሕዳስን ምምዕባልን ስጉምቲ ከም ዝወሰደት ጸብጻባት ይሕብሩ። ህንድን ካናዳን ቁጠባውን ዲፕሎማስያውን ዝምድነአን ንምስፋሕ ክሰርሓ ምዃነን ሓቢረን። እዚ ዝተገልጸ ኣብ ህንዲ ናይ ኣርባዕተ መዓልታት ዑደት ዝፍጽም ዘሎ ቀዳማይ ሚኒስተር ካናዳ ማርክ ካርነይ ትማሊ 2 መጋቢት ምስ ቀዳማይ ሚኒስተር ናሬንድራ ሞዲ ኣብ ዘካየዶ ዝርርብ እዩ። ክልቲኤን ሃገራት ትሑት መጠን ቀረጽ ዘለዎ ንግዳዊ ምልውዋጥ ከካይዳ፣ መጠን ወፍሪ ድማ ብዓይነትን መጠንን ከስፍሓ ምዃነን ኣብቲ ርክብ ኣፍሊጠን ኣለዋ። ህንድን ካናዳን ብዘይካዚ ኣብ ጽላት ቴክኖሎጂ፣ ብቐንዱ ድማ ሰብ ሰርሖ ብልሒ ከምኡውን ዕደና ክተሓጋገዛ ምዃነን ገሊጸን። እቲ ስምምዕ ልዑል መጠን ቀረጽ ካብ ዘለዎ ንግዳዊ ንጥፈታት ኣሜሪካ ከናግፈን ከም ዝኽእል ድማ ኣሚተን ኣለዋ። ቀዳሞት ሚኒስትራት ናሬንድራ ሞድን ማርክ ካርነይን ብዘይካዚ ኣብ ዞባውን ዓለማውን ምዕባለታት ከም ዝተመያየጡ እውን ክፍለጥ ተኻኢሉ ኣሎ። ኣብ መንጎ ሰራዊት ፓኪስታንን ኣፍጋኒስታንን ብዝካየድ ዘሎ ንኣርባዕተ መዓልታት ዝቐጸለ ምልውዋጥ ተኹሲ ካብ ክልቲኡ ወገን ኣስታት 500 ሰባት ከም እተቐትሉ ተገሊጹ። ፓኪስታን ኣስታት 420 ወተሃደራት ኣፍጋኒስታን ከም ዝቐተለት ክትሕብር እንከላ፣ ኣፍጋኒስታን ድማ ልዕሊ 80 ወተሃደራት ፓኪስታን ከም ዝቐተለት ኣፍሊጣ ኣላ። በቲ ምልውዋጥ ተኹሲ ካብ ክልቲኤን ሃገራት ኣስታት 700 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እዩ ዝቃላሕ ዘሎ። መንግስቲ ኣፍጋኒስታን ስምምዕ ምቁራጽ ተኹሲ ንምግባር ክዝቲ ቅሩብ ምዃኑ እኳ እንተገለጸ፣ ፓኪስታን ግና ነቲ ዝድለ ዕላማ ከይወቕዐት ተኹሲ ደው ከም ዘይተብል ገሊጻ ኣላ። በዚ ድማ ሰብኣውን ንዋታውን ክሳራታት ናይቲ ግጭት መሊሱ ክውስኽ ከም ዝኽእል ይሕበር። ኣፍጋኒስታንን ፓኪስታንን ኣብ ዝሓለፈ ሽዱሽተ ኣዋርሕ ምልውዋጥ ተኹሲ ከካይዳ ምጽንሐን ዝጠቐሱ ጸብጻባት፣ እዚ ሓድሽ ግጭት እቲ ዝሰፍሐን ዝሓየለን ምዃኑን የረድኡ። ዶባዊ ምትፍናን ክልቲኤን ጎረባብቲ ሃገራት ብሰላም ንምዕራፍ ኣብ ቱርክን ቀጠርን ክካየድ ዝጸንሐ ዲፕሎማስያዊ ፈተነታት ዛጊት ፍረ ከም ዘይተረኽቦ እዩ ዝጥቀስ። ዜና ንምዝዛም ቀንዲ ነጥብታት ክደግመልኩም። ኣብ ዞባ ዓንሰባ ተሳትፎ ኮም ኣብ ንጥፈታት ጥዕና ዝምስገን ምዃኑ ጨንፈር ሚኒስትሪ ጥዕና ገሊጹ። ኣብ ዞባ ማእከል ብቕዓትን ድሕነትን ሕርሻዊ ምህርትን ንምርግጋጽ ቀጻሊ ምቁጽጻር ከም ዝካየድ ተሓቢሩ። ኣብ ዞባ ዓንሰባ ብምኽንያት 8 መጋቢት ዝተፈላለየ ንጥፈታት ይካየድ ኣሎ። ሓለዋ ሰውራ ኢራን መጻብቦ ሆርሙዝ ንንግዳውያን መራኽብ ከም ዝተዓጽወ ብወግዒ ኣዊጁ። ፕሬዚደንት ፈረንሳ ኢማኑኤል ማክሮን ቁጽሪ ርእሲ ኲናት ኒክሌሳዊ ኣጽዋር ሃገሩ ንምውሳኽ ከም ዝሰርሕ ኣፍሊጡ። ፊሊፒንስ፣ ኣሜሪካን ጃፓንን ኣብ ኣከራኻሪ ማያት ባሕሪ ደቡብ ቻይና ሓበራዊ ወተሃደራዊ ልምምድ ኣካይደን። ዜና ተዛዚሙ ኣሎ። ምስ ተረፉ መደባት ንሓድገኩም። ብወገንና ብሩኽ መዓልቲ።